لنا أملاخ وسياسي سيبارخ زابيري ماسكا لما عتدما أملاخ عدل هبنا أملاخ كنا مسكين أملاخ كن بارخ قال أملاخ كن مهار أملاخ عدل لزهبنا محرسوس لزبز حالنا إنا كمزيلنا زلنا موك زابيري ماسكا عدل كنركب كرنا كم رجوع كنور أي جبالنا نايم مسكين مخنيات تكون نايز جبال زابيري ماسكا كم متسعنا جميرنا كم زيلنا أبقى ما أملاخ دويلنا أبقى ما أملاخ كن إمان بحوات كنداياقف تلقى حوات كنكافل أملاخ عدل كبنا خلو كابز عبي تعدلتي يلن زابيري مسكن كبرنا أملاخ يخل داويت حادق زي خمزين زابيري مسكن داويت كم نفلطو كلتيو شاف ناي هيوت متن ወይ ናይ ናብራ መጠን ዝረአየ ንጉስ እዩ ክልቲኡ ጫፍ ማለት ኣዝዩ ትሑት ዝተረስዐ ትሑት ናብራ ዝነብር ስድርኡ ዝረስዕዎ ነይሩ ኣብ ሓደ ግዜ ድማ ብርሃን ናይ እስራኤል ክሳብ ዝብልዎ ምክንያቱ ኣብ መፅሓፍ ቅዱስ ንውግእ ክወፅእ ምሳኹም ምስ በሎም ሲ ኖ ንጉስ ብርሃን ናይ እስራኤል እዩ ንጉስ ኣብ ቤት ንጉስ ደኣ ይትረፍ ኢሎሞ ክሳብ ክንደዚ ንጉስ ጥራይ ምዃኑ ዘይኮነስ ክሳብ ክንደዚ ክብሪ ኣብ እስራኤል ዝነበሮ ሰብ እዩ ኣብ ሓደ ግዜ ግን ምልስ ኢልና ከዓ ተሪእናዮ ስድርኡ ረሲዖሞ ደቂ ከምፅእ ምስ ተባሃለ እሰይሲ ንዳዊት ኣብ ጉስነት ስለ ዝነበረ እቶም ደቁ ምስኡ ዝነበሩ እዚኦም እዮም ኢሉ ኣብ ቅድሚ ሳሙኤል ከም ዘቕረቦ ንሪኤና እግዚአብሔር ይመስገን እንጂ ዳዊት ግን ኣብ ሓደ ግዜ እንታይ ኢሉ እዚ ኩሉ ነገር ምስ ረአየ እዚ ኩሉ መገዲ ምስ ረአየ ዳዊት ኣነስ ካብ ኣብ ቤት ረሲኣን ምንባርሲ ኣብ ኣፀድ ቤትካ ሓንቲ መዓልቲ ምቃል ይሕሸኒ ኢሉ እግዚአብሔር ይመስገን ክብርና ኣምላኽ ይኹን ንሕና ድማ ዕድል ረኺብናስ ኣብቲ ኣምላኽ ዘለዎ ኣብ ኣፀድ ኣይኮነን ኣብቲ ኣምላኽ ዘለዎ ኣብቲ ህልውና ኣምላኽ ዘለዎ ምውዓል ምሕዳር ኮይኑልና ፕሬዝ ጋድ ሃሌሉያ ኣብኡ ናብራና ገይርዎ ኣምላኽ እዚ ጥራይሲ ክንትስእ ክንድቅስ ከለና ናይ ምስጋናና ምክንያት ክኸውን ይግብኦ እግዚአብሔር ይመስገን ሃሌሉያ ክብርና ኣምላኽ ይኹን ምንባርና ኣብቲ ኣምላኽ ዝርከበሉ ገይርዎ እግዚአብሔር ይመስገን ሃሌሉያ ክብርና ኣምላኽ ይኹን ስለዚ በዚ ጥራይ ከነመስግን በዚ ጥራይ በቃ ኣምላኽ ዕድል ሂቡኒ ሎሙና ኣምላኽ ከመስግን ከናፍረይና ኣምላኽ ክኽፈት እዩ ከናፍረይና ኣምላኽ እዩ ተቀዲሱ ኢልና in any situation ኣብ ዝሃለና ኩነታት ኣለና ኣብ ዝሃለና ንሓልፎ ዘለና ኩነታት ንሃሉ ኣምላኽ ከነመስግኖ ምክንያቱ ከነመስግኖ ዕድል ዝሃበና እውን ኣምላኽ እዩ ሓይሊ ስኢኖም ብዙሕ ዝሓልፉ ኣብ ቤት ኣምላኽ ክነብሩ እንዳደለዩ ኣብ ዓለም ዝነብሩ ሰባት ኣለው ኣምላኽ ግን ፀጉኡ ኣባና ኣፍሲሱ መንፈሱ ኣባና ኣፍሲሱ ንኣምላኽ ከነመስግን ንኣምላኽ ከነኽብር ንኣምላኽ ከነገልግል ትዕድልቲ ስለ ዝኾነ ንኣምላኽ ከነገልግልቲ ትዕድልቲ እዩ እግዚአብሔር ይመስገን ክብርና ኣምላኽ ይኹን ምክንያቱ ንጉስ ነገስታት ስለ ዝኾነ ጎይታ ጎይቶት ስለ ዝኾነ እግዚአብሔር ይመስገን እና በዚ መዓልቲ እዚ ባህ ክብለኩም በዚ መዓልቲ እዚ ብኣምላኽ ምድሓንኩም ደስ ክብለኩም በዚ መዓልቲ እዚ ብጎይታ ደስ ክብለኩም ጳውሎስ ብጎይታ ተሓገሱ ደጊመ ተሓገሱ ይብለኩም ኣለኹ ኢሉ ዝፀሓፈ ኣብ ጽቡቕ ኩነታት ኣብ ዝተመሳሰለ ኩነታት ኣብ ንኻልኦት ከጸናንዕሉ ዘለዎ ኩነታት ምናልባት ብምድራዊ ኣይኮነን ክኸውን ይኽእል ኣብ እስር ቤት ነይሩ መዓስ ከም ዝፍረድ መዓስ ናይ ሞት ፍርዲ ከም ዝመጾ ኣይፈልጥን ነይሩ ነገር ግን እንታይ ይብል ነይሩ እንድሕር ኢልና ነቶም ኣብ ደገ ዘለዉ ነቶም ኣብ ቤቶም ዝነበሩ ነቶም ኣብ እስር ቤት ዘየለዉ ግን
ብጎይታ ተሓገሱ ደጊመ ድማ ተሓገሱ ይብለኩም ኣለኹ ኢልዎም እግዚአብሔር ይመስገን እዚ ድማ ብኸምኡ በቃ ብጎይታ ባህ ክብለና ክንሕገስ ብኸምኡ ንኣምላኽ ክንባረኽ ፍቃድ ኣምላኽ እዩ እግዚአብሔር ይመስገን ክብርና ኣምላኽ ይኹን እዛ መዓልቲ እዚኣ እግዚአብሔር ዝገበረ እያ በኣኣ ንተሓጎስ ባህ ድማ ይበለና ስለ ዝብል ቃል ኣምላኽ ዝገበራ መዓልቲ ስለ ዝኾነት እዛ መዓልቲ እዚኣ ኣምላኽ ዘዳለወልና በረኸት ብትማሊ ኮና ክንነብር ዘለና በዛ መዓልቲ እዚኣ እዛ መዓልቲ ኣምላኽ ይብና ዘሎ እዛ መዓልቲ እዩ ዕድል ሂብና ዘሎ እዛ መዓልቲ እዩ ክንዓየላ ሂብና ዘሎ እዛ መዓልቲ እዩ ከነገልግለላ ሂብና ዘሎ ትማሊ ጌጋና ድዩ ዓወትና ትማሊ ሓሊፍ እዩ እዚኣ ጥራይ ክብል ማናት ዘለኒ መልእኽቲ ኸይድ እግዚአብሔር ይመስገን ኣሕዋተይ ብዙሕ ግዜ ንቅድሚት ከይንኸይድ ዝገብረና ካልእ ግዜ ክንሪኦ ኢና ከም ፍቃድ ኣምላኽ ንቅድሚት ከይንኸይድ ዝገብረና ናይ ትማሊ ጣዕሳን ናይ ፅባሕ ፍርሃትን ብዙሕ ግዜ ንቅድሚት ክንከይድ ዘይገብረና ትማሊ ከምዚ ክገብር ነይሩኒ ኢልና ኣብ ትማሊ ምንባርን ፅባሕ ከምዚ ከይከውን ኢልና ፅባሕ ከይኮነና ኢልና ንፈርሖ ፍርሓትን ጳውሎስ ግን እንታይ ኢሉ ኣሎ ኣብ መልእኽቱ ኣነ ኢሉ እቲ ድሕረይ ዘሎ እንዳረሳዕኩ እቲ ኣብ ቅድመይ ዘሎ ዓስ ብዓወት እመቃፀር ኣለኹ ይሲ እቲ ፍልልይ እንታይ ዝኾን ዘሎ ድሕረይ ዘሎ ብዙሕ ናይ ዓወት ብዙሕ ኣምላኽ ኣብ ሂወቱ ዝገለፀሉ ኣብ ሂወቱ ንሰቡን ክነግሮ ዘይተገብኦ ሰማያዊ ነገር ዝተኻፈለ ሰብ እግዚአብሔር ይመስገን ግን ንሱ ትማሊ እዩ ጅግን ኣምላኽ ኣቐሚጥለይ ዘሎ ክግለፀለይ ዘሎ ብዛዕባ ጎይታ ኢየሱስ ክርስቶስ ክግለፀለይ ዘሎ ሰማያዊ ነገር ንዕኡ ንመሓዝየ ንቅድሚት ዝመጣጠር ዘለኹ እሱ ድማ ሕጂ እዩ እግዚአብሔር ይመስገን ክብርና ኣምላኽ ይኹን ስለዚ ትማሊ ሓሊፉ ሎማ ዓንቲ ግን ኣምላኽ ዕድል ሂብና ኣሎ ሎማ ዓንቲ ምሕረት እንድሕር ዘይገበርና ኮይና ምሕረት ክንገብር ሎማ ዓንቲ ኣብ ልብና ዝሓዝናዮ ሰብ እንድሕር ኣሎ ኮይኑ ነዚ ሰብ እዚ ክንለቆ ሎማ ዓንቲ ኣምላኽ ግበርዎ ኢሉ ኣብ ልብና ዘኸበዶ ዘቐመጦ ሸኸም እንድሕር ኣሎ ኮይኑ ክንገብሮ ሎማ ዓንቲ ኣገልግሉ ኢልና እንድሕር ኮይኑ ከነገልግል ሎማ ዓንቲ ቃል ኣምላኽ ኣሰላስሉ ግዜ ወሰዱ እንድሕር ኢልና ኮይኑ ግዜ ክንወስድ ሎማ ዓንቲ ንሰብ ክንባርኽ ብገንዘብ ድዩ ብምብፃሕ ድዩ እንድሕር ኣብ ልብና ሸኸም ኣለና ኮይኑ ዕድል ሎማ ዓንቲ እዩ ተዋሂብና ዘሎ እግዚአብሔር ይመስገን እዛ መዓልቲ እዚኣ እግዚአብሔር ዝገበራ ስለ ዝኾነ ክብርና ኣምላኽ ይኹን praise God በኣምላኽ ባህ ይበለኩም እግዚአብሔር ይመስገን even ክኸብደኩም ክብደት ክስማዓኩም ከሎ ኩነታት ኣንጻር ትደልይዎ ክኸይድ ከሎ ኣብ ቤትኩም ከይድኩም ገዛ ዓፂኹም ዕልልልልልልል በሉ እግዚአብሔር ይመስገን ኣውክዑ እግዚአብሔር ይመስገን ምክንያቱ ትማሊ ሓሊፍ እዩ ሎማ ዓንቲ ግን ኣብ ኢድካ እያ ዘላ ኣብ ፀግዒ ትልዑል ዝሓድር ኣብ ፅላልቲ ኩሉ ዝኽእል ይነብር እግዚአብሔር ፀግዐይን ዕርደይን ዝውከሎ ኣምላኸይን እብል ኣለኹ ስለ ዝበለ ምእማንና ንሕና ኢና ንብል እግዚአብሔር ይመስገን ሓድገካኒ ክትዕሹ ሳይብለካኒ ኢሉ እሞ ንብረትኩም ኩሉ ብዘይ ፍትወት ገንዘብ ይኹን ዝበለ ስለዚ እግዚአብሔር ዳእዩ ካብ መን ዳእየ ዝፈርሕ ኣምላኽ ምሳኻ እንድሕር ኮይኑ ትፈርሖ ነገር ምንም የለን እግዚአብሔር ይመስገን ክብርና ኣምላኽ ይኹን ኣምላኽ ይባረኽ ስለዚ በዚ ልብና ኩሉ ግዜ ክንትስእ ከለና ሎማ ዓንቲ ዕድል ይብካን ሎማ ዓንቲ ክመላለስ ዓቕሚ ይብካን ሎማ ዓንቲ ቃልካ ክካፈል ዕድል ይብካኒ ቃልካ ሎማ ዓንቲ ድማ ግለፀለይ ብርሃንካ ክርኢ ደልየ ኣለኹ ክርእካ ደልየ ኣለኹ ክንብል እግዚአብሔር ይመስገን ክብርና ኣምላኽ ይኹን ጎይታ ይመስገን ክልተ ሰለስተ ደቂቃ ክንፅሊ ኢና እሞ ናትና ሎማ ዓንቲ መልእኽተይ ክኸይድ ክብሪ ንጎይታ ይኹን ጎይታ ነመስግነካ ኣሎና ሃሌሉያ ክብሪ ንህበካ ኣሎና ስለቲ ኣብ ሂወትና ዝገበርካዮ ሰናይ ስለዛ መዓልቲ እዚኣ ነመስግነካ ኣሎና ስለ ኣሕዋተይ ተመስገን ቃልካ እግዚአብሔር ሆይ ይፍሰስ ብመንፈስካ ኣብ መንጎና ቃልካ ይፍሰስ ኣብ መንጎና ምግላፅ ቃልካ ይፍሰስ ጎይታ ዘላለም ብኢየሱስ ክርስቶስ ንፅሊ ኣሎና ጎይታ ደቅኺ ካባይ ዝተምሃሩ ክኾኑ እዮም ሰላም ደቅኺ ድማ ክበዚሑ ኢልካ ንእስራኤል ከም ተዛረብካ ጎይታ እግዚአብሔር ሆይ ንደቅኻ ድማ መሃረና ጎይታ ካባኻ ዝኾነ ትምህርቲ ካባኻ ዝኾነ ሓሳብ ካባኻ ዝኾነ እግዚአብሔር ሆይ መልእኽቲ ክንቅበል ምርሒት ክንቅበል
ምጽናዕ ክንቅበል ጎይታ ብመንፈስካ ደግፈና ሽም ኢየሱስ ክርስቶስ ንጸልይ ኣለና ኢየሱስ ክርስቶስ ንጸልይ ኣለና ጎይታ ሕጂ ድማ ንጸልይ ኣለና ስለቶም ኣብ ኤርትራ ዘለው ከምዚ ኢሎም ብናጽነት ንኸየምልኹን ንኸየገልግሉን ቃል ኣምላኽ ንኸይካፈሉ ብዙሕ ነገር ተኸልኪሎም ንዘለው ኣሕዋትና ንጸልይ ኣለና ኣብ ማእሰርቲ ንዘለው ኣሕዋትና ንጸልይ ኣለና ኣገልገልቲ ኣቦታት እግዚአብሔር ሆይ ብዙሕ ጸጋ ዘለዎም ንህዝቢ ክኾኑ ዝኽእሉ ንህዝቢ ኤርትራ ካብኡ ሓሊፎም ድማ ንጎራብቲ እውን ክኾኑ ዝኽእሉ ዘለው ኣሕዋትናን ኣቦታትናን ኣለዎም ጎይታ ኢየሱስ ክርስቶስ እግዚአብሔር ሆይ ምብጻሕ ክኾነሎም ንጸልይ ኣለና ምብጻሕ ክኾነሎም ንጸልይ ኣለና ምብጻሕ ክኾነሎም ንጸልይ ኣለና ምብጻሕ ክኾነሎም ንጸልይ ኣለና ብኢየሱስ ክርስቶስ ምብጻሕ ክኾነሎም ንጸልይ ኣለና ሽም ኢየሱስ ክርስቶስ ምብጻሕ ክኾነሎም ንጸልይ ኣለና እግዚአብሔር ሆይ ንጸልይ ኣለና ጎይታ ማእሰርቶም ክፍታሕ እግዚአብሔር ሆይ ብኢየሱስ ክርስቶስ ኣብታ ሃገር ዘንጸላሉ ሁሉ ንኣምላኽ ዝጻደር እግዚአብሔር ሆይ መንፈሳዊ ኣሰራርሓ እግዚአብሔር ሆይ ጸጥ ክብል ንጸልይ ኣለና ንስኻ ብመንፈስካ ነታ ሃገር ብምንቅቃሕ ክትበጽሓ እግዚአብሔር ሆይ ከምቲ ኣብ ግብጽ ጸባ ብዝበዝሖም መጠን እቶም ህዝብኻ ግን እንዳበዝሑ ዝኸዱ ጎይታ ምብዛሕ ይኹን ጎይታ ኣብ ሃገርና ምብዛሕ ይኹን ዝሕኑ ነፍሳት ይወስኹ ጎይታ ብኢየሱስ ክርስቶስ ድምጾም ግን ይሰማዕ ጎይታ ድምጾም ይሰማዕ ኣውያቶም ይሰማዕ ጎይታ ፍትሒ ይኹን ብሽም ኢየሱስ ክርስቶስ ክብሪ ንበካ ኣለና ጎይታ ድማ ንስኻ መሃረና ተዛረበና ጎይታ ኣብ መንጎና ንስኻ ተመላለስ ንጉስ ነገስታት ኣብ መንጎና ንስኻ ተመላለስ ንኣሕዋተይ ከም ዘድልዮም ክትበጽሖም ንጸልይ ኣለና ከም ዘድልዮም ክትበጽሖም ንጸልይ ኣለና ክብሪ ንስምካ ይኹን ብኢየሱስ ክርስቶስ ስም ጸለና ኣሜን ሃሌሉያ ጎይታ ኢየሱስ ይባረኽ ዝሓለፈ ክልተ ቀዳም መጀመርያ ቀዳም ጸጋ ኣምላኽ ተገሊጹ ንኹሉ ድማ ንኹሉ ሰቡን መድሓን ኣምፂኡ ብዝብል ናይ ጸጋ ኣምላኽ ዋጋ ደኣ እንታይ እዩ ኢልና ብዛዕባ ደም ኢየሱስ ክርስቶስ ከም ዝተዓደግና ደም ኢየሱስ ክርስቶስ ድማ ካብ ሓጢኣትና ኩሉ ዘንጻሕና ምዃኑ ሓለዋና ምዃኑ ከም በጃና ዝተኸፈለ ዋጋ ምዃኑ ኣብዘን ክልተ ቀዳም ርኢና እግዚአብሔር ይመስገን መገሲና ግን ጸጋ ኣምላኽ ተገሊጹ ንኹሉ ሰብ ድማ መድሓን ኣምፂኡ ዝብል ኣብ ቲቶስ ምዕራፍ 2 ኢና ነርና እግዚአብሔር ይመስገን እንጂ ኦኬ ዋግኡ ኣብ ህይወት ኣብ መድሓና ዝኾነ ነገር እንታይ ዋጋ ናይ ጸጋ ኣምላኽ ዝብል ርኢናዮ ነርና እሱ ድማ ደም ኢየሱስ ክርስቶስ ኢልና ክልተ ቀዳም ብዛዕባ ደም ኢየሱስ ክርስቶስ ተማሂርና ክብርና ኣምላኽ እንጂ ካብኡ ቀፂልና ድማ ጸጋ ኣምላኽ ኣብዚ ምድሪ እዚ ክንመላለስ ከለና ዓቕሚ ከም ዝኾነና ኣብዚ ምድሪ እዚ ክንመላለስ ከለና ፍቃድ ኣምላኽ ክንመላለስ ኣምላኽ ከነገልግል ዓቕሚ ከም ዝኾነና ክንርኢና ኣምላኽ ይመስገን ጎይታ ይመስገን ሃሌሉያ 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 thank you lord እግዚአብሔር ይመስገን ጸጋ ኣምላኽ ዘኽእል ምዃኑ ንኸነገልግል ኣብዚ ምድሪ እዚ ክንመላለስ ከለና ኣብዚ ምድሪ እዚ ፍቃድ ኣምላኽ ክንመላለስ ዝኽእለና ምዃኑ ክንርኢና ካልኣይ ድማ ከነገልግል ዓቕሚ ዝህበና ጸጋ ናይ ኣምላኽ ከም ዝኾነ ካብ ናትና ዓቕሚ ካብ ናትና ክእለት ዘይኮነስ ጸጋ ኣምላኽ ምዃኑ እንጂ እታ መበገሲና ዝነበረት ቃል ከንብበሞ ሽዑ ናፍቲ ድሕሪኡ ዘሎ መልእኽተይ እውን ክቐጽል እየ እግዚአብሔር ይመስገን ከምዚ ይብል እቲ መልእኽቲ ኣብ ቲቶስ ምዕራፍ 2:11-13 ዘሎ እዩ ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ እውን ምድሓን ኣምፂኡ እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒናን ኢየሱስ ክርስቶስ ምግላጽ ክብሪ እናተጸበና ግፍዕን ዓለማዊ ትምኒትን ክሄድና ኣብዚ ዓለም እዚኣ ብጥንቃቐን ብጽድቅን በኣምልኾን ክንነብር ይምህረና ኣሎ እግዚአብሔር ይመስገን እንታይ እዩ ተገሊጹ መጀመርያ ዝብሎ ዘሎ ጸጋ ኣምላኽ ተገሊጹ ዝተገለጸ ጸጋ ድማ መጀመርያ እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒናን ኢየሱስ ክርስቶስ ምግላጽ ክብሪ እንዳተጸበና
حدا أماني كل جزء بستنقح منفساوي هيوت كخيد زجبرو تسفى نايمت آس كريستوس كل جزء أو مرؤو زي سلاسل اندحر كوينو استنقح هيوت كله من متطار يقولون زي مثلا جي تلقى أملاخ انتي زمهر الناس بلو دلو مجمرة تسفانا نخنرئي كل جزء تسفانا نحسب يسقبرنا هل أي دم عاوز مدري زي خن مال على كلنا يزول زلو انتي زمهرنا كفعلا على ما وتمنيتن كحلنا أبدا على مزيئة بتنقلن بتبوقن بأملخون كنبر يمرنا الله بأملخون كنبر يمرنا الله أملخو زبلو زلو نأملخ ممسال مالتيو أبدا مدري زي خن مال على كلنا سي نأملخ نداقلتنا نأملخ زمسل هيوت حلينا كنمارالس يقبرنا مالتيو እግዚአብሔር ይመስገን እንጂ ብዙሕ ግዜ ብዛዕባ ብጎይታ ምዃን ዳግም ምውላድ ክንዛረብ ከለና ሰብ ሂወት ይልወጥ እሞ ሓደ ግዜ ኣብ ኤርትራ ዝነበረ ሰብ ነይሩ ሓደ ካባና ፅብዩ ዓቢ እዩ ዓቢ ሰብኣይ እዩ ኣብ ኤርትራ ከሎ ግን ብጣዕሚ ሕማቕ ሂወት ነይርዎ ሕማቕ ሂወት ነይርዎ ካብ ኣሜሪካ እዩ ዲፖርት ኮይኑ ንኤርትራ መፅኡ ብድራግ ብመስተ ብዙሕ ማእሰርቲ ዝነበረ ሰብ በቃ ኣብ ኤርትራ ዋላ እዚ ብመርፍእ ዝውሰድ ድራግ ከይወሰደ እንድሕር ኢሉ ኣካላቱ ቀጥቅጥ እናበለ እዩ ክኸይድ ኣይክእልን ግን ስድርኡ ዓቕሚ ዘለዎም ሃፍታማት ኣብ ማእከል ከተማ ፕላሶታት ዘለዎም እዮም እቶም ስድራ ብማእሰርቲ ዝነበረ ሰብ እዩ ኣብ ክል ግዜ ግን ጎይታ ረኺቦ ብቆልዑ ኩሉ ከዓ ጎይታ ዝፈልጥ ሰብ ነይሩ እንጂ እዚ ሰብ እዚ ጎይታ ረኺቡ ኣምላኽ ተገሊጹሉ ኣምላኽ ናብ ሂወቱ ምስ መፀ ጎይታ ናብ ሂወቱ ምስ መፀ ግን ንሰብ ከምዚ ይኸውን ድዩ ዝበሃለሉ ዝነበረ ክሳብ ክንዲ ዝኸ ሰብ ብከምዚ ዓይነት ናይ ወልፊ ማእሰርቲ ይህሉ ድዩ ዝበሃል ዝነበረ ሰብ ኣገልጋሊ ኮይኑ እግዚአብሔር ይመስገን ክብሪ ንኣምላኽ ይኹን እንታይ ኮይኑ ንኣምላኽ ዝተፈለየ ሰብ ኮይኑ እዚ ሰብ እዚ ኣብ ናይ ሪሃብ ወይ ናይ ልምዲ መተዓራሪ ተባሂሉ ሪሃብሌሽን ዝበሃል ኣብ ናይ ሪሃብ ቦታ ኣትዩ ይኮነን ከምኡ ኮይኑ ከምኡ ተፈቲኑ እዩ ከምኡ ኣሜሪካ ከምኡ ተፈቲኑ ብዙሕ መገዲ ሓሊፉ ግን ኣምላኽ ምስ ተገለፀሉ ግን ነዚ ኣብዚ ምድሪ ዘሎ ዓለማዊ ትምኒትን ነዚ ኣብዚ ምድሪ ዘሎ ነገርን ኖ ክብል ዝኽእል ዓቕሚ ሂቡ እግዚአብሔር ይመስገን ኣብቲ ውሽጥና ዝምህር ፀጋ እዩ ኣምላኽ ኣቐሚጡ እንታይ ንኽንብል እንድሕር ኢልና ዓለማዊ ነገር ኖ ንኽንብል ኣሕዋተይ ካብቲ ኣምላኽ ኣብ ሂወትና ዝገበሮ ዓብ ነገር እንታይ እዩ እንድሕር ኢልና ኖ ክንብል ዝኽእለና ዓቕሚ ይህብና ኖ ንኽንብል ዝኽእለና ዓቕሚ ይህብና እግዚአብሔር ይመስገን ንኩሉ ኦኬ ሕራይ እንዳበልና ይኮናን ብፍላይ ሕጂ ኣብ ቤትና ኢንቫይት ዝግበር ወይ ኣብ ቤትና ዝመፅእ ዝቐርብ ዕድመ ኣሎ ኣብ ኢንተርኔት ኣሎ ፌስቡክ ድዩ ቲክቶክ ድዩ ኢንስታግራም ሙሉ ርእስና ኣበይ ነቃልዕ ርእስና ኣበይ ንሕልፎ ወይ ኖ ክንብል ዓቕሚ ክንረክብ ዲና እዛ ዓቕሚ ኣለና ንጥቀመሉ ዲና ኸ ምክንያቱ ኖ ንኽንብል ዓለማዊ ትምኒት ኣብዛ ዓለም ዘሎ ንኣምልኾ ንኸይንላምድ ወይ ንኣምላኽ ክንመስል ዘይገብረና ኖ እንድሕር ዘይልና ኣሕዋተይ ሓደ ካብቲ ኣብዚ ምድሪ እዚ ክንመላለስ ከለና ምናልባት ንጋገዮ ነገር እንታይ እንድሕር ኢልና ክንኮኖ ዘለና ክንከውን ኣብ ሂወትና እንድሕር መዲብና ንምገቦ ነገር ኢና ንመርፅ እጂ ንምሳሌ ሓደ ሰብ ኣነ ብጥዕና ከምዚ ክኸውን እየ ወይ ሚዛነይ ክጎድል እየ ሚዛነይ ክውስኽ እየ እንድሕር ኢሉ እንታይ እዩ ዝገብር እንድሕር ኢልና ኣመጋግቡ እዩ ዝዕሪ ከምዚ ዓይነት መግቢ ኣይበልዕን እየ
ካርቦሃይድሬት ዘለዎ ምግቢ ይበልዕኒ ስብሒ ዘለዎ ምግቢ ይበልዕኒ ከምዚ ከጉደለ ከምዚ ክውስኸ እንዳበለ ኣመጋግቡ እዩ ዝዕሪ ኣብ ህይወትና ኣብ መንፈሳዊ ህይወትና ድማ ልክዕ ከምኡ ብሓይሊ ክንውስኽ ንኣምላኽ ክንፈልጦ ንኣምላኽ ካብቲ ኣቐዲምና ንፈልጦ ክግለፀልና እንድሕር እንደሎ ኮይና እንታይና ንበልዕ ክንሪኦ ኣለና ግዜና ኣበይና ነሕልፎ ክንሪኦ ኣለና ፌስቡክ ዲ ዝምግበና ቲክቶክ ዲ ዝምግበና ኢንስታግራም ዲ ዝምግበና ወይ ካልእ ናይ መራኸቢ ብዙሃን ዲ ዝምግበና ዘሎ ንዑ ኢና ክንመስል ወላ ኮነ ግዜኡ ንእምሮና ኢንተርቴይን ዝገብርና ወይ ንእምሮና ዘዘናግዓና ዝመስል እንትኾን ብጣዕሚ ተነቃፊ ኤርያ ነቲ ዝተመገብናዮ ኢና ንመስል ቃል ኣምላኽ እንድሕር መጊቡና ግን ንኣምላኽ ክንመስል ዓቕሚ ንረክብ ኢና ምክንያቱ ኣባና ኣቐሚጥዎ ዘሎ ዝምህር ፀጋ ስለ ዘሎ እዚ ፀጋ ድማ ዓለማዊ ነገር ክንክሕድ ትምኒቱ ክንክሕድ ብጥንቃቐ ክንመላለስ ዝገብረና እግዚአብሔር ይመስገን ክብሪ ንኣምላኽ ይኹን እንጂ እንታይ ኢና ንብል ዘለና እቲ ንምገቦ ክንሪኦ ኣለና እንታይ ኢና ንምገብ ዘለና ነቲ ክንኮኖ ዘለና እንድሕር መዲብና ኮይና ሲ እንታይ ደኣ ዝምገብ ዘለኹ ኣሃ ክንዲ ሰዓት ኣብ ኢንተርኔት ሕልፍ ኣለኹ ክንዲ ሰዓት ኣብ ፌስቡክ ሕልፍ ኣለኹ ኦኬ ነዚ ክኣል ኣለኒ መግበይ ክቕይር ኣለኒ ኣምላኽ ክምግበኒ ይኽእል እዩ ኣምላኽ ብቃሉ ክዛረበኒ ይኽእል እዩ ኢልና መግብና ክንቅይር ኣምላኽ ይደለየና እግዚአብሔር ይመስገን ዘኽእል ፀጋ ድማ ኣባና ኣቐሚጡሎ እዚና ሕጂ እቲ ናይ ሎማዓንቲ መልእኽቲ ዘኽእል ፀጋ ግን ኣባና ኣቐሚጡ ኣሎ ክብሪ ንኣምላኽ ይኹን እዚ ብዓቕምና ንገብሮ ጥራሕ ኣይኮነን ኣምላኽ ዘኽእል ፀጋ ኣባና ኣቐሚጡሎ ጎይታ ይመስገን ዝምህር ፀጋ ኣባና ኣቐሚጡሎ ኖ ክንብል ዘኽእለና ፀጋ ኣሕዋተይ ብፍላይ እዞም መንእስያት ንሕና እንተንምስክር ብዙሕ ግዜ ኣምላኽ ካበይ ብኸመይ ኣውፂና ኢልና እንተንምስክር ሓደ ፓስተር ወይ ሓደ ኣገልጋሊ ከምዚ ትግበር ከምዚ ግበር ከይበለና ኢና ነቲ ኣብ ንእስነት ክንገብሮ ኢልና ንደልዮ ነገር ዝነበርና ክሒድና ኖ እዚ ንኣምላኽ ኣይኽብርኒ ኢልና እንዳደርበና ንኣምላኽ ዝመስል ሂወት ክህልወና ዝኾናዮ ዘለናዮ ንክንከውን ዝገበረና ፀጋ ኣምላኽ እዩ እግዚአብሔር ይመስገን ክብሪ ንኣምላኽ ይኹን እዚ ፀጋ ኣምላኽ እዩ ኣብ ውሽጥና ኖ እዚ ፍቃድ ኣምላኽ ኣይኮነን እዩ እዚ ንኣምላኽ ኣይኽብርኒ ኢሉ ስለ ዝመሃረና ኢና ኣብ እዳውና ዝነበረ ምቑሕ እንዳደርበና ንኣምላኽ ዘይኽብር ነገር እንዳደርበና ንኣምላኽ ዝመስል ሂወት ንክንመላለስ ሕጂ እውን ብሕጂ እውን እንዳዓበና ንኣምላኽ ዝመስል ሂወት ክንመላለስ ገይሩ ዝምህረና ፀጋ ኣምላኽ እዩ እግዚአብሔር ይመስገን ክብሪ ንኣምላኽ ይኹን ዘኽእለና ድማ ፀጋ ናይ ኣምላኽ እዩ ክንገብሮ ዘኽእለና ባዕልና ጥራይ ዘይኮናስ ፀጋ ናይ ኣምላኽ እዩ በቲ ሓይሊ ዝህበኒ ብክርስቶስ ንኩሉ ይኽእሎ እየ ኢሉ ኣብ ፊልፒ 4:13 ተዛሪቡሉ እንጂ ኣብ ፊልፒ 4 ሙሉእ እንድሕር ኢናዮ ብመከራ ብፀበባ በዚ እንዳበለ ዝሓልፎ ነገር ይሪኦ እሞ ይዝርዝሮ እሞ ሽዑ መጨረሻ እንታይ ዝብል በቲ ሓይሊ ዝህበኒ እግዚአብሔር ይመስገን በቲ ሓይሊ ዝህበኒ ብክርስቶስ ንኩሉ ይኽእሎ እየ ክብሪ ንኣምላኽ ይኹን እንጂ ኣይክእሎን እየ ትብልዎ ነገር ኣሎ ድዩ እዚ ከቢዱኒ ትብልዎ ነገር ኣሎ ድዩ ኣምላኽ ብክርስቶስ ኢየሱስ ሓይሊ ክህበኩም እግዚአብሔር ይመስገን ሓይሊ ኣባኹም ኣቐሚጡሎ እግዚአብሔር ይመስገን ኣምፅዎ ሕጂ እዚ ከቢዱኒ እዩ ከምዚ ልምምድ ኣለኒ ትብልዎ ነገር ኣሎ እንድሕር ኣሎ ኮይኑ ኣምፅዎ ቅድሚ ኣምላኽ ሓይሊ ኣባኹም ኣቐሚጡሎ ፀጋ ኣምላኽ ኣባኹም ኣሎ እግዚአብሔር ይመስገን ንርእስኹም ኣይትረኣይዋ ንርእስኹም ነቲ ናትኩም ዓቕሚ ኢልኩም ተቐምጥዎ ኣይትረኣይዎ ኣምላኽ ኣባኹም ዝቐመጦ ፀጋ ኣምላኽ ኣባኹም ዝቐመጦ ናይ ኣምላኽ ሓይሊ ብክርስቶስ ኢየሱስ ስለ ዘሎ እግዚአብሔር ይመስገን ብኡ ኢኹም ትኽእልዎ ክብሪ ንኣምላኽ ይኹን ኣብ ዘካርያስ ምዕራፍ 6:7 ብዛዕባ ዘሩባቤል
ከምዚ ዝብል ቃል ኣሎ ሽዑ ንሱ መሊሱ እዚ እቲ ንዘሩባቤል ዝኸውን ቃል እግዚኣብሔር እዩ መንፈሰይ እምበር ብክእለትን ብሓይልን ኣይኮነን ይብል እግዚኣብሔር ጎይታ ሰራዊት ኣታ ዓብይ ክዳን መን ኢኻ እግዚኣብሔር ይመስገን ኣብ ቅድሚ ዘሩባቤል ጎልጎል ክትከውን ኢኻ ፀጋ ንኡ እናተባህለ ክጭደድ ከሎ እቲ እምኒ ርእሲ ከውፅእ እዩ ኢሉ ነገረኒ ብምንታይ ዝብል ዘሎ ብመንፈሰይ እምበር ብክእለትን ብሓይልን ኣይኮነን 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 እግዚአብሔር ይመስገን ሃሌሉያ ጂ ኣብዚ ምድሪ እዚ ክንመላለስ ከና ከነገልግል ከለና ንኣምላኽ እዚ ክንገብር ኢና ንኣምላኽ በዚ ከነገልግሎ ኢና ህይወተይ ከምዚ ክኸውን እየ ዝደሊ እዚ ኣብ ህይወተይ ክቅፅል ኣይደልን እየ ልምምደይ እዚ ኣብ ህይወተይ ክቅፅል ኣይደልን እየ ትብሎ ነገር እንድሕር ኣሎ ኮይኑ ንብሎ ነገር እንድሕር ኣሎ ኮይኑ መጀመርያ ከምቲ ዓንተ ወይ ዝበልክኹም ንምገቦ ክንሪኦ ኣገዳሲ እዩ ምክንያቱ ሓይሊ ኣባና ኣቐሚጥሎ ፀጋ ኣባና ኣቐሚጥሎ ነታ ኣብ ውሽጥና ዘሎ ፀጋ ነታ ኣብ ውሽጥና ዘሎ ሓይሊ ንዕኡ ዘይሰማማዕ ንዕኡ ዘይዕቢ ምግቢ እንድሕር በሊዕና እቲ ኣብ ውሽጥና ዘሎ ሓይሊ ንክግለፅ ክኽእል ነገር ግን ኣባና ዝቐመጡ ሓይሊ ስለ ዘሎ ቃል ኣምላኽ እንድሕር በሊዕና ቃል ኣምላኽ እንድሕር ኣሰላሲልና ንኣምላኽ እንድሕር ተኣሚንናዮ ግን ኣምላኽ ብመንፈሱ ኣብ ህይወትና ዓብ ነገር ብመንፈሱ ኣብ ህይወትና ተኣምርን ተኣምራትን ካብ ህይወትና ሓሊፍና ድማ ንኻልኦት ንበረኸት ዝኸውን ንህዛብ ንምድሓን ዝኸውን ንዘይድሓኑ ሓይሊ ኣምላኽ ክግለፅ ክርዩ እሞ ንኣምላኽ ክብሪ ንክህቡ ዓቕሚ ዝኸውን ፀጋ ኣባና ኣቐሚጥሉ እግዚአብሔር ይመስገን ክብሪ ንኣምላኽ ይኹን እንታይ እዩ ዘሎ ዘሩባቤል እዚ ታሪክ እዚ ሰፊሕ ስለዝኾነ ካልእ ግዜ ምናልባት ንሪኦ ንኸውን እንታይ እዩ ናይ ዘሩባቤል ታሪክ እንታይ ኢልና ዘሩባቤል ቤት መቅደስ ክሰርሕ ምስ ጀመረ ናይ ኣምላኽ ስራሕ ምስ ክሰርሕ ምስ ጀመረ ዘድክምዎ ነቲ ናይ ኣምላኽ ስራሕ ንከይሰርሕ ዘድክምዎ ሰባት ኣብ ከባቢኡ ምስ በዝሐ ኣብ ከባቢኡ ምስ ሃለው ዝተዘርበ ትንቢት እዩ ኖ ዘሩባቤል ኣይክእሎን እየ ትበል ዘሩባቤል ኣይገብሮን እየ ትበል ካብ ቅድሚኻ ከረም ኮይኑ ዘሎ ከልካሊ ኮይኑ ዘሎ ብመንፈሰይ እግዚአብሔር ይመስገን ሎማዓንቲ እንታይ እዩ ከልካሊ ኮይኑ ዘሎ ህይወት ሎማዓንቲ እንታይ እዩ ኣይከይድን እየ ዝበለኩም ኣብ ህይወትኩም ብመንፈስ ኣምላኽ እግዚአብሔር ይመስገን ሓደ ግዜ ሓደ ነገር ትፍትኖ ብገለ ትፍትን ይፃረሩ ካልክ ከምቲ ኢሳቅ ዝገበሮ ኢሳቅቲ ኣብቲ ደርቂ ዝኾነሉ ግዜስ ናብ ግብፂ ብስደት ጥሜት ካብ ዝኸውን ናብ ግብፂ ክኸይድ ምስ በለ ኖ ኣይትኸይድን ኢኻ ኣብዚ ክባርከካ እየ ኢልዎ እግዚአብሔር ይመስገን እዚ እንታይ ገይሩ በታን ክዘርኢ ኢሉሲ ጉድጓድ ክዕቱ ጉድጓድ ምስ ኩዓተ ተፃሪሮም ሽዑ ወሲዶምሉ እቲ ጉድጓድ ካልኣይ ግዜ ድማ ጉድጓድ ክዕቱ እዩ ንዑ ድማ ከምኡ ገይሮም ተፃሪሮም ሳሳይ ግዜ ድማ ጉድጓድ ክዕቱ ሽዑኡ ኣይተፃረርዎም እንታይ ኢሉ እንድሕር ኢልና ሕጅስ ኣምላኽ ባሪኹን እዩ ፍረይ ድማ ክበዝሕ እዩ ኢሉ ነታ ጉድጓድ እንታይ ኢሉ ሰሚዋ ራሕቦት ኢሉ ሰሚዋ እግዚአብሔር ይመስገን እና ሓደ ግዜ ትፍትን እሞ ናይ ኣምላኽ ምብፃሕ ዘልዮ ናይ ኣምላኽ ሓይሊ ዘልዮ ኩነታት ይኸውን ብመንፈስ ኣምላኽ ግን ይከኣል እግዚአብሔር ይመስገን ልክ ንዘሩባቤል ከምኡ እዩ ኮይኑዎ ክሰርሕ ይብሉ እሞ ዝፃረሩ ይበዝሑ ናይ ኣምላኽ ፈቃድ ድማ ዝገብር ዘሎ ሓሳባት ኣምላኽ ድማ ዝገብር ዘሎ ስለዚ እዚ መልእኽቲ እዚ ናብ ዘሩባቤል መፅኡ ብመንፈሰይ እምበር ንርእስኻ ኣይትርአይ ዝብሎ ዘሎ እስኻ ትገብሮ ከይመስለካ እዩ ዝብሎ ዘሎ ነገር ግን ብመንፈሰይ እምበር ብክእለትን ብሓይልን ኣይኮነን ሎማዓንቲ ዝኸበደኩም ነገር ኣሕዋት ያሉ እንድሕር ኮይኑ ተኣምንዎ ንኣምላኽ እግዚአብሔር ይመስገን ትኽእል ኢኻ ብሎ እግዚአብሔር ይመስገን ኣምላኽ ብመንፈሱ ተኣምር ክገብር ከሎ ህይወትኩም ትሪኢኹም ኣምላኽ ብመንፈሱ ኣብቲ ከረን ዝኾነ ኣብቲ
ኣይትሰግሩን ኢሉ ይከልክለኩም ዘሎ ብፋይናንስ ድዩ ብጥዕና ድዩ ኣምላኽ ነቲ ኸደን ኣብ ቅድሚኹም ከግልሎ ከሎ ክትሪእዎ ኢኹም እግዚአብሔር ይመስገን ክብሪ ንኣምላኽ ይኹን እንጂ ኣሕዋተይ ኣብ ናብራ ኣብ ኣገልግሎት እውን ክኸውን ይኽእል ሓደ ግዜ ኦም ጸሎትን ወሲድና ብዙሕ ምድላዋት ጌርና ንምንታይ እሱ ዘይከውን ንምንታይ ኣብ መንጎና ኣብ ሕብረትና ኣብ ቸርችና ኣብ መንጎ ባሮትካ እዚ ዘይከውን ኢልና ንፅበዮ ነገር ክህሉ ይኽእል እዩ ንኣምላኽ ንተኣምኑ እግዚአብሔር ይመስገን ኣምላኽ ብመንፈሱ ይዓይ እዩ እግዚአብሔር ይመስገን ካብ ክእለትና ኣብ ዓቕምና ካብ ፍልጠትና ጽቡቕ እዩ ንኣምላኽ ብዙሕ ነገር ክንፈልጦ ክንምገብ ጽቡቕ እዩ ግን ናይ ኣገልግሎት ልምምድና ወይ ናይ ዘረባ ክእለትና ወይ ንሓደ ነገር ናይ ምግባር ክእለትና ኣይኮነን ንኣምላኽ ከነገልግል ዝገብረና መንፈስ ኣምላኽ ኣባና ጸጋ ኣምላኽ በኣና ክኸውን ከሎ ግን ብመንፈሰይ እምበር ብክእለትን ብሓይልን ኣይኮነን ይብል እግዚአብሔር ጎይታ ሰራዊት እግዚአብሔር ይመስገን ክብርና ኣምላኽ ይኹን ሎማዓንቲ ሓደ ካብቲ ነዚ ጽቡቕ ኣቢሉ ዝገልጸልና ኢላ ኣብ ልበይ ዝመፀ ሓሳባት ክንርኢ ኢና እግዚአብሔር ይመስገን ክብርና ኣምላኽ ይኹን እጂ ሓድሽ ኪዳን ጸጋ ኣምላኽ ኣብ ሓድሽ ኪዳን ዝተገለጸ ወይ ብጎይታ ኢየሱስ ክርስቶስ መድሓን ኣብ ሓድሽ ኪዳን ዝተገለጸ ኣብ ብሉይ ኪዳን ከነብብ ከለና እንድሕር ጥልቕ ኢልና ንኣምላኽ ብመንፈሱ እንዳገለጸልና እንድሕር ነቲ ነጸብራቕ ክርዳእና እንድሕር ክኢሉ ኣብ ሓድሽ ኪዳን ጽላሎት ኣብ ብሉይ ኪዳን ጽላሎት ናይ ሓድሽ ኪዳን ክንረክብ ንኽእል ኢና ጽላሎት ናይ ሓድሽ ኪዳን ስለ ዝኾነ ብሉይ ኪዳን ነቲ ክመጽእ ዘለዎ ዘዳሉ ዝነበረ ስለ ዝኾነ ነቲ ክመጽእ ዘለዎ ክርስቶስ ነቲ ክመጽእ ዘለዎ ክፈስስ ዘለዎ ጸጋ ዘዳሉ ስለ ዝኾነ እግዚአብሔር ይመስገን ስለዚ ኣብ መሳፍንቲ ምዕራፍ 6 መሳፍንቲ ምዕራፍ 6 11 ከምዚ ይብል እግዚአብሔር ድማ መጽኡ ኣብ ትሕቲ እታ ናይ ዮአስ አቢኔዘራዊ ኣብ ዖፍራ ዘላ ድዋ ተቐመጠ ወዱ ጊደወን ካብ ሚድያውያን ክሓብእ ስርናይ ኣብ መጽመቕ ወይኒ ይዘብጥ ነበረ እንታይ ዝገብር ነይሩ እንድሕር ኢልና ኣብ መጽመቕ ወይኒ ኮይኑ ስርናይ ይዘብጥ ነይሩ ንኡ ድማ መልአክ እግዚአብሔር ተራእይዎ ኣታ ሓያል ጅግና እግዚአብሔር ምሳኻ እዩ በሎ ኢለወን ድማ ኣየ ጎይታይ እግዚአብሔር ምሳና እንተልዩ ደኣ እዚ ኩሉ ስለምንታይ ረኸበና እቲ ኣቦታትና እግዚአብሔር ኣብ ግብፂ ኣደይብና ዶ ኣይኮነን ኢሎም ዝነበሩና ኩሉ ተኣምራቱ ኸ ኣበይ ኣሎ ድማ ጅግና እግዚአብሔር ሓዲጉናስ ኣብ ኢድ ሜድያን እኳ ኣሕሊፉ ይብና ኣሎ ኢሉ ይቕጽል እግዚአብሔር ይመስገን ክብርና ኣምላኽ ይኹን ጎይታ ኢየሱስ ይመስገን እንጂ እንታይ ዝብል ዘሎ እንድሕር ኢልና መልአክ እግዚአብሔር ተገሊጹ ንጊደወን ክዛረቡ ከሎ መልአክ እግዚአብሔር ተገሊጹ ንጊደወን ክዛረቡ ከሎ ጊደወን ዝነበሩ ኩነታት ኣይኮነን ርእዩ ተዛሪብዎ ጊደወን ዝነበሩ ኩነታት ኣይኮነን ርእዩ እዚ ከገልግለኒ ይኽእል እዩ እዚ ኣብ ጽቡቕ ኩነታት ኣሎ እዚ ንኣምላኽ ዝተዳለወ ሰብ እዩ ሓይሊ ዓቕሚ ፍልጠት ኣለዎ ኢሉ ይኮነ ናብ ጊደወን መጽ ፕሪኮንዲሽን ኣይኮነን ነይሩ እንታይ እዩ ዝገብር ነይሩ እንድሕር ኢልና ኣብ ዘይግቡእ ቦታ ስርናይ ይዘብጥ ነይሩ ስርናይ ዝዘበጠሉ ቦታ ኣይኮነን ግን ፍርሒ ስለ ዘለዎ ካብ ሚዳናውያን ፈሪሑ ተሓቢኡ እዩ ስርናይ ዝዘብጥ ነይሩ እዚ ኣብ እምርኡ ዘሎ ስእሊ ብዛዕባ ርእሱ ምስቲ ኣምላኽ ኣብ ሂወቱ ዘለዎ መደብን ኣዝዩ ዝተቃረነ ዝተረሓቐ እዩ ኣምላኽ ዝሪኦ ዘሎ ንእስራኤል ዘድሕን ሰብ ምዃኑ
ንእስራኤል ብጸጋ ኣምላኽ ብክእሎቱ ይኮነን ምክንያቱ ትኽእሎቱ ንሪኦ ኣለና ተዓቕሙ ንሪኦ ኣለና ሰብኣዊ ዓቕሙ ማለት እዩ ተኣምላኽ ኣብኡ ዘቐምጦ ተኣምላኽ ኣብኡ ዘቐምጦ ጸጋ ሓይሊ ዘይኮነስ እቲ ናቱ ክእለት እቲ ናቱ ዓቕሚ ካብ ሚድያናውያን ፈሪሑ ካብ ሚድያናውያን ሃዲሙ ኣበይ ኮይኑ ክዘብጥ ከሎ ኢና ንሪኦ ዘለና ኣብቲ ናይ ወይኒ መጥምቁስ ሰናይ ክዘብጥ ከሎ ኢና ንሪኦ ዘለና ኣምላኽ ግን መደብ ኣብ ሂወቱ ከም ዘለዎ ንህዝቡ ድማ ክበፅሕ ምስ ደለየ ኣብ ሓደ ጽፍሒ ዘለዉ ሰባት ዘይኮነ ነዚ ፈሪሑ ተሓቢኡ ዘሎ ጊደዎን መልኣኽ ሰዲዱ እንታይ ኢልዎ እንድሕር ኢልና እወ እስኻ ፈሪሕካ ኣለኻ ኢሉ ናይ መልእኽቲ ይኮነን ኣምፂ ኢሉ ኣታ ሓያል ጅግና እግዚአብሔር ምሳኻ እዩ ከዓ ብሎ ይዝብል እንጂ አንተ ወይ ክጅምር ከለኹ እንታይ እዩ ዝምግበና ነቲ ዝተመገብናዮ ኢና ንመስል ክብል ከለኹ ንሱ እዩ ብዛዕባ ርእስና ድማ ኣምላኽ ዝብለና ዲና ንርእስና ንሪኣ ዋላስ ከባቢና ዝገልፀና ኢና ንርእስና ንሪኣ ዝቆርፆ ብዛዕባ ርእሱ ዘለዎ ጊደወን ስእሊ ኣብዚ ቦታ እዚ ኣምላኽ ዝሃቦ ዘይኮነስ ኩነታቱ ዝገለፆ እዩ ብዛዕባ ህዝቢ ኣምላኽ ክርኢ ከሎ ኣየ ጎይታ ዝገርም ኣየ ጎይታ ትብል ተዋተይ ንኣምላኽ እዩ ዝነግሮ ዘሎ ንኣምላኽ ሪፖርት ይገብረሉ ነቲ ኩሉ ዝኽእል ኣምላኽ ነቲ ዝኾነን ክኸውን ዘለዎን ዝፈልጥ ኣምላኽ ሲ እግዚኣብሔር ምሳና እንተዝህሉ ኢሉ ዝነግሮ ኣሎ ታሪክ ኮለና ንፈልጥ ኢና እቲ ታሪክ ድማ እግዚአብሔር ምስኦም ዝነበረሉ ግዜ ሲ ካብ ግብፅ ከውፅኦም ከሉ እንታይ ዓይነት ተኣምራት ከም ዝኾነ እንታይ ዓይነት ናይ ኣምላኽ ክብሪ ከም ዝተገለፀ ትሽዑ ዝተገለፀ ተኣምራት ዳ ኣብያ ኣሎ ኣምላኽ ምሳና ተዝህሉ ዳ ዝምኾነ ነይሩ ኢሉ ይዛረብ ዘሎ እግዚአብሔር ይመስገን ነገር ግን ኣምላኽ ኣብ ሂወቱ ዘለዎ ኣምላኽ ኣብ ሂወቱ ክገብሮ ዘለዎ ነገር ግን ኣይተገልፀሉ ምክንያቱ እቲ ከባቢኡ ነገሩ ዝገልፆ ዘሎ ሕዋተይ ኣምላኽ ኣብ ሂወትኩም ዘለዎ ኣምላኽ እንታይ እዩ ዝርአኩም ኣታ ሓያል ጅግና ናይ ኣምላኽ ባርያ ናይ ኣምላኽ ሰብ ኣምላኽ ኢሉ እንዳረኣየኩም ከሎ ንርስኹም ሰይጣን ብገለ ሰሊኹ ዝተዛረበኩም ድኹማት ሰባት ብዝተፈላለየ መገዲ ንእምሮኹም ዝርእዎ ቃል ሜድያ ንእምሮኹም ዝሃቦ ሓሳባትን ዜና ንዓኹም ዘይኮነ ንዓኹም ዘይግባእ መልእኽቲ ዘስማዓኩም ንእምሮኹም ዝቀረፆ ኣምላኽ ክሪአኩም ከሎ ግን መደብ ኣለኒ እዩ ዝብል እግዚአብሔር ይመስገን ኣባኻ መደብ ኣለኒ ኣባኺ መደብ ኣለኒ እዩ ዝብል እግዚአብሔር ይመስገን ጎይታ ኢየሱስ ይመስገን ክብሪ ንኣምላኽ ይኹን ኣታ ሓያል ጅግና ኢልዎ ሎማዓንቲ ንርእስኹም እዚ ኣውጅላ በኣምላኽ ኣነ ጅግና እየ ብፀጋ ኣምላኽ ኣነ ሓያል እየ ብመንፈስ ኣምላኽ ኣነ ብርቱዕ እየ ምክንያቱ እቲ ድኹም ሲ ኣነ ብርቱዕ ይበል ዝብል ቃል ኣምላኽ እግዚአብሔር ይመስገን ብመን ብኽእለትና ኣይኮነን ብመንፈስ ኣምላኽ ግን በቲ ኣባና ኣቐሚጥዎ ዘሎ ፀጋ ግን እቲ ድኹም ኣነ ብርቱዕ ይበል እግዚአብሔር ይመስገን ብመን እንድሕር ኢልና ፀጋ ኣምላኽ ብመንፈስ ኣምላኽ ክብርና ኣምላኽ እግዚአብሔር ይመስገን እጂ ጊደወን ድማ ኣየ ጎይታ ምሳና እንተ እግዚአብሔር ምሳና እንተ ኣልዩ ደኣ እዚ ኩሉ ስለምንታይ ረኸበና እቲ ኣቦታትና እግዚአብሔር ካብ ግብፂ ኣደይቡና ዶ ኣይኮነን ኢሎም ዝነገሩና ኩሉ ተኣምራት ክኣብያ ኣሎ ጅግና እግዚአብሔር ሓዲብናስ ኣብ ኢድ ሜዳን ሓሊፉ ይብና ብንሪኦ ዘለና ወይም ብሓደ ነገር ኣብ ከባቢና ሓደ ነገር ዝደለና እሞ ሽዑም ክኸውን ስለዚ ረኣናዮ ኣምላኽ የለን ኣብ ሂወተይ መደብ የብሉን እዝን ኣይኮነን ኢልና ንርእስና ኣንደርማይን ንርእስና ኣትሒትና ማለት ኣትሒትና ክብል ከለኹ ትሕትና እዚ ምስ ኣሕዋትና ክንሪኦ ከለና ትሕትና ዘይኮነስ ርእስና ካብቲ ኣምላኽ ኣቐሚጥና ዘሎ ካብቲ ኣምላኽ ዝሓስበልና ዘሎ ሓሳብ ኣውሪድና ክንሪኣ ንርእስና ከባቢና ክገልፆ ንርእስና ቃል ኣምላኽ ዝበለና ዘይኮነስ
ከባቢና ዝበለና ንርእስና ክቀጻ ፍቃድ ኣምላኽ ይኮነ ኣነ ቃል ኣምላኽ ዝበለኒ እየ ኣነ እምበር ሰብ ዝበለኒ ይኮንኩን ኣነ እስከ ከምዚ ኢልኩም ተዛረቡ እግዚአብሔር ይመስገን ኣነ ከምቲ ኣምላኽ ዝበለኒ እየ በሉ እግዚአብሔር ይመስገን ኣነ ከምቲ ኣምላኽ ዝበለኒ እየ እግዚአብሔር ይመስገን እንታይ ኢለ ኣነ ከምቲ ኣምላኽ ዝበለኒ እየ እግዚአብሔር ይመስገን ክብርን ኣምላኽ ይኹን እዚ ድማ ብፀጋ ኣምላኽ እዩ ጊዶን ከምቲ ሚዳናውያን ዝርእይዎ ድዩ ከምቲ ኣብ ከባቢኡ ዘሎ ሰብ ዝርእይዎ ድዩ ኣይኮን ጊዶን ከምቲ ኣምላኽ ዝርእዮ ኣምላኽ ክርእዮ ከሎስ ሓያል ጀግና ኣምላኽ ክርእዮ ከሎስ መደብ ኣምላኽ ዘለዎ ሰብ ኣምላኽ ክርእዮ ከሎስ ንህዝቢ እስራኤል ካብ ሚድያን ሓራ ዝገብር ሰብ ርእሱ ክርእዮ ከሎ ግን ኣምላኽ ዝሓደጎም ህዝቢ ብዙሕ ግዜ ኣብ ከምዚ ኩነታት ንሪኢና ርእስና ብሓደ ነገር ገጠንጠብ ሕልፍ ክንብል ከለናስ ኦ ኣምላኽ ረሲዕኒ ኦ ከምዚ ኮይነ ኢልና ተኣምላኽ ኣብ ሂወትና ዝመደቦ መደብ ተኣምላኽ ኣብ ሂወትና ዝሓሰቦ ተኣምላኽ ኣባና ዘቐመጦ ነገር ከይንርኢ ይገብረና ኣብ 7 ከድና ድማ ክንርኢና መሳፍንቲ ምዕራፍ 7 ኣምላኽ ብጊደዎን ዝገበሮ ክንርኢና እግዚአብሔር ይመስገን ካብ ሓደ ምዕራፍ 7 ጀሚረ ክብውዕ የሩበዓል ንሱ ጊደወን እቲ ምስኡ ዝነበረ ኩሉ ህዝቢ ድማ ንፅባሒቱ ኣንጊዮም ተንስኡ ኣብ ዓይኒ ማይ ሓሮድ ከዓ ሰፈሩ ሰፈር ሚድያን ድማ ብወገን ሰሜኖም ኣብ ኩርባ ሞሬ ኣብቲ ለሰ ነበረ እግዚአብሔር ንጊደወን ኣነ ንሚድያን ኣብ ኢዶም ከይህቦም እስራኤል ኢደይ ኣድሒናትኒ ኢሉ ከይዕበየለይ እዚ ምሳኻ ዘሎ ህዝቢ በዚሑ እምበር ሕጂ ኣብ እዝኒ እቶም ህዝቢ ፈራህን ተሸባርን ዘበለ ይመለስ ካብ ከረን ጊልዓድ ክኸዱ ኢልካ ኣውጅ በሎ ሽዑ ካብቶም ህዝቢ 22,000 ተመለሱ 10,000 ከዓ ተረፉ እግዚአብሔር ድማ ንጊደወን እዚ ህዝቢ ግና ብዙሕ እዩ ናብ ማይ ኣውርዶ ኣብኡ ንኣታቶም ከይፍትነካ እዚ ክኸውን ድማ እዩ እቲ ኣነ እዚ ምሳኻ ይኸይድ ዝብለካ ንሱ ምሳኻ ይኸይድ እቲ ምሳኻ ኣይኸይድ ዝብለካ ዝበለ ኩሉ ከዓ ንሱ ኣይኸይድ በሎ እግዚአብሔር ይመስገን ቀድሚ ንታሕቲ ምውራደይ መጀመርያ እንታይ ኢልዎ እንተሓሊልና ፈራህን ተሸባርን ዘበለ ይመለስ ምሳኻ ኣይኸይድ እግዚአብሔር ይመስገን ኣሕዋተይ ብዙሕ ግዜ ዙርያና ብፍላይ ከነገልግል ከለና ብፍላይ ክንፅሊ ከለና ብፍላይ ናይ ኣምላኽ ስራሕ ክንሰርሕ ከለና ንመርፆም ሰባት ወይም ምሳና ከገልግሉ ኢልና ንደልዮም ሰባት ንቃል ኣምላኽ ንኣምላኽ ዘለዎም እምንቶ ኣዝዩ ኣገዳሲ እዩ ምክንያቱ ከባቢና ወይ ምሳና ዘገልግል ዘሎ ሰብ ኣብ ገለ ግዜ ኣብ እምሮና ዝዘርኦ ወይም እዚ ዳ ክኸውን ድዩ እዚ ዳ ተተሓስበሉ ኢሎም ሓሳባት ኣምላኽ ንኸይንገብር ዝዕንቁፍና ሰባት ኣብ ከባቢና እንድሕር ኣለዉ ኮይኖም እንዳርሓቕና ንዓና ንቅድሚት ንክንኸይድ ዝደፍኡና ሰባት ኣብ ከባቢና ክህሉ ኣሎ ኣብ መንጎ ዝበፅሑ ፍርሒ ዝዘርኡ ኣብ መንጎ መገዲ እንዳኸድና ንሓይልና ዘድክም ቃላት ዝዛረቡ ሰባት እንድሕር ኮይኖም ካብኡ ክንድሕቕ ፍቃድ ኣምላኽ ፈራሕን ተሸባርን እኮ እዩ ዝብሎ ዘሎ መጀመርያ ኦኬ ወሪድና ድማ እንታይ ኢና ንርኢ ዘለና እግዚአብሔር ድማ ንጊደወን እዚ ህዝቢ እዚ ገና ብዙሕ እዩ እንጂ ሕጊ ኣምላኽ ባዕሉ ክዋጋኣሎም ስለ ዝደለየ መጀመርያ 22,000 እንጂ 30% 30 ሚእታዊት እዮም ተሪፎም ዘለዉ ካብቶም ሙሉኦም ዝወፁ እሶም 10,000 32,000 ወፂኦም
ዓሰርተ ሽሕ ተሪፎም ኣሎ እዞም 10,000 ድማ በዚሖም ኣሎ ኣነ ባዕለየ ከውፃኩም ደለ ዘሎ እዚ ህዝቢ እዚ ሒዝካ እንድሕር ተዓዊትካ እንታይ ክብል ይዝብል ዘሎ ብሓይለየ ወፂ ብሓይለየ ሓራ ኮይነ ይክብል እግዚአብሔር ይመስገን ንዑ ኣብ ቁፅሪ 6 ቁፅሪ እቶም ብኢዶም ንኣፎም ማይ ዝሰትዩ ከዓ 300 ሰብ ኮኑ እቶም ዝተረፉ ኩሎም ህዝቢ ግና ማይ ክሰትዩ ብብርኮም ተንበርኪኾም ደነኑ እግዚአብሔር ድማ ንጊደዎን እዞም ብኢዶም ዝሰትዩ 300 ሰባት ሰብኣይ ከድሕነኩም እየ ሚድያናውያን ከዓ ኣብ ኢድካ ክበካ እየ እቲ ህዝቢ ኩሉ ድማ ነፍሲ ወከፍ ነናቦትኡ ይኺድ በሎ ሽዑ እቶም ህዝቢ ብኢዶም ስንቆምን መለኸቶም ንወሰዱ ንኩሎም ሰብ እስራኤል ከዓ ነፍሲ ወከፍ ናብ ድንኳኖም ሰደዶም ነቶም 300 ሰብ ግና ኣትረፎም ሰፈር ሚድያን ድማ ኣትሕቲኡ ኣትለሰ ነበረ እንጂ ካብዞም ሙሉኦም ህዝቢ ክንደይ ተሪፎም እንድሕር ኢልና 32,000 ከባቢ ዝወፁ 300 ተሪፎም እንጂ ኣብዚ መንጎ ክንርኢ ከለና ብጣዕሚ ዝገርም ሓደ ቃል ኣሎ እንታይ ዝብል ዘሎ ብኢዶም ሰትዩን ድኒኖም ሰትዩ ቃል ኣምላኽ ከነንብብ ከለና ሓደ ካብቲ ኣገዳሲ እንታይ እዩ እንድሕር ኢልና ነቲ ነንብቦ እንታይ እዩ ዝን ወይ ነቲ ንሰምዖ ነቲ ንምገቦ እንታይ እዩ ኢልና መሚና ክንሰቲ መሚና ክንበልዕ ማለት እዩ ንዝሓልፍ ዘበለ ኩሉ ክንወስድ ኣይኮነን ኣምላኽ ዝደልየና ከምኡስ ሲግኒፊካንት ወይ ከምኡ መልእኽቲ ኣለዎ እዚ መልእኽቲ እዚ መምዮም ዝበልዑ መምዮም ዝሰትዩ ክሰትዩ ከለዉ ሲ ብኢዶም ገይሮም እንታይ እዩ ዝሰትዩ ዘለኹ ኢሎም ሪኦም ዝሰትዩ እቶም ካልኦት ግን ደኒኖም ንዝሓልፍ ዘበለ ኩሉ ሰትዩ ነበሩ እዮም ኦኬ እንጂ 300 ተሪፎም እግዚአብሔር ይመስገን ኣብ 32,000 ህዝቢ 300 ሰባት ተሪፎም ኮነ ከዓ በታሊት እቲኣ እግዚአብሔር ንኡ ኣብ ኢድካ ሂበካ እየ እሞ እንሲእካ ናብቲ ሰፈር ውረድ በሎ ንስኻ ምውራድ እንተፈራህካ ግና ንስኻ ምስ ግልያኻ ጡራ ናብቲ ሰፈር ውረድ እቲ ዝዛረብዎ ክትሰምዕ ኢኻ ድሕሪኡ ናብቲ ሰፈር ንምውራድ ኣእዳውካ ክፀንዓ እየን ብሎ ሽዑ ንሱ ምስ ጡራ ግልኡ ናብቲ ወሰን እቶም ሰፈር ተሰሊፎም ዝነበሩ ወረደ ሚድያናውያን ኣማሌቃውያን ኩሎም ደቂ ምብራቅ ድማ ከም ኣንበጣ ዝምብዝሖም ኣብቲ ለሰ ሰፊሮም ነበሩ ኣግማሎም ከዓ ቁፅሪ ዘይብለን ኣብ ወሰን ባሕሪ ከዓ ከም ዘሎ ሑፃ ዝምብዝሐን ነበራ እንጂ 300 ነዞም ከም ኣንበጣ ዝምብዝሖም ከም ሑፃ ዝምብዝሖም ኣግማል ዝነበሮም እተን ኣግማል ቁፅሪ ዘይብለን ኣብ ወሰን ባሕሪ ከም ዘሎ ሑፃ ዝምብዝሐን ነበራ ይዝብል ክንደዮም ዘለዉ ህዝቢ እስራኤል እንተሪኢልና ግን 300 እግዚአብሔር ይመስገን ጊደዎን ድማ ምስ መፀ እንሆ ሓደ ሰብ ንብፃዩ ሕልሙ ይነግሮ ይብለውን ነበረ እንሆ ሕልሚ ሓለምኩ እንሆ ከዓ ጎጎ ስገም ኣብ ሰፈር ሚድያን ኣንከራረወ ናብ ዱንካን መፂኡ ወቕዖ ንሱ ድማ ወደቐ ንላዕሊ ኣቢሉ ከዓ ገልበጦ እቲ ዱንካን ድማ ወደቐ ትውፃኢ ድማ መሊሱ ሰይፊ ጊደወን ወዲ ዮኣስ ናይ እስራኤል ሰብ እዩ እምበር ካልእ ኣይኮነን ኣምላኽ ንሚድያን ንኩሉ ሰፈርን ኣብ ኢዱ ኣሕሊፉ ኣቦ በለ ኮነ ድማ ጊደወን ነገር እዚ ሕልሚ እዝን ምፍትሑን ምስ ሰምዐ ሰገደ ድሕሪ እዚ ናብ ሰፈር እስራኤል ተመለሰ እግዚአብሔር ድማ ንሰፈር ሚድያን ኣብ ኢድኩም ይብኩም እዩ እሞ ተንስኡ በሎም ነቶም 300 ሰብ ከዓ 3 ጭፍራ መቐሎም ኣብ ኢድ ኩሎም ከዓ መለኸትን ጥራዩ ዳኑስን ኣብ ውሽጡ እቲ ዳኑስን ውን ፈናታት ሃቦም ኩሉ በሎም ድማ ንኣይ ረኣዩ ከምኡ ከዓ ግበሩ እንሆ ኣነ ናብ ወሰን ሰፈር ምስ በፃሕኩ ክኸውን እዩ ከምቲ ኣነ ዝገብሮ ግበሩ ክንቀፅል ኢና እግዚአብሔር ይመስገን እንታይ ኢና ንርኢ ዘለና እንድሕር ኢልና ኣምላኽ እግዚአብሔር ይመስገን ብዛዕባ እቶም እስራኤላውያን ብዛዕባ ጊደወን ዘለዎ መደብሲ ካብቲ ጊደወን ተረድኦ ርድኢት ኣብ ፀላእቶም ዘለዎም ኣረኣእያ ኣብ ፀላእቶም መልእኽቲ ከም ዝሃቡ ኢና ንርኢ ዘለና ሓደ ግዜ ንንፈርሖ ነገር ንንሪኦ ነገር እዚ ከመይ ገይሩ ክኸውን ከመይ ገይረ ከገልግል ከመይ ገይረ ከምዚ ክገብር ከመይ ገይረ በዚ ክንመላለስ ኢና ንብሎ ነገር
ኣባና ዘሎ ፀጋ ኣባና ዘሎ ሓይሊ ኣባና ዘቐመጦ ብመንፈሱ ኣምላኽ ፀላኢና ክርኢ ከሎ እንታይ ዝርእየና እንተንርኢ ብትብዓት ክንመላለስ ምኽኣልና ነርና ኣሕዋት ኣምላኽ ከምዚ እዩ ኣቐሚጡ ዘሎ ኣምላኽ እዚ ሓይሊ እዚ ኣቐሚጡ ዘሎ ኣምላኽ ኣባይ ኣቐሚጥዎ ዘሎ ክቡር ነገር እዩ ኢልና ክንርኢ ይገብረና እግዚአብሔር ይመስገን ንግደወን እንታይ ኢልዎ እንድሕሪልና እንድሕር ፈሪሕካ ናብቶም ፀላእትካ ኺዱ ምውረድ ኢልዎ ኣብቶም ፀላእቲ ድማ ሓደ ሕልሚ ርእዩ እግዚአብሔር ይመስገን እዚ እንታይ እዩ እንድሕር ኢልና ፀጋ ኣምላኽ ግደወን ዝገበሮ ግደወን ዝዓየዮ ግደወን ናቱ ሓይሊ ዘይኮነ ፀጋ ኣምላኽ እግዚአብሔር ይመስገን ፀጋ ኣምላኽ ማለት ባዕልና ዘይገበርናዮ ናትና ግደ ዘይብሉ ናይ ኢድና ነገር ዘይተሓወሶ ኣምላኽ ብመንፈሱ ጥራይ ዝገብሮ እግዚአብሔር ይመስገን ኣምላኽ ብናቱ ሓይሊ ጥራይ ዝገብሮ ናብ ዓወት ዝእቱ ንኸነገልግል ዝገብረና ኣብ ናይ ፀልማት ስራሕ ፀልማት ከነፍርስ ዝገብረና ዓቕሚ እዩ እግዚአብሔር ይመስገን ክብርና ኣምላኽ ይኹን እንጂ ንዖም ዘይተገልፀሎም ነቶም ፀላእቶም ብሕልሚ ተገሊፁሎም እንታይ ዝብል ሰይፊ ግደወን ንሜዳን ከም ትወቅዖ እግዚአብሔር ይመስገን ሽዑኡ ግደወን ተመሊሱ ነቶም ህዝቢ ኣምላኽ ዓወት ሂብኩም እዩ ብሎ ከሎ ንርኢ ሎማዓንቲ እዚ መልእኽቲ እዚ ኣብ ሂወትኩም ሎማዓንቲ እዚ መልእኽቲ እዚ ኣብ እዝንኩም ክመፅእ ከሎ እዚ ከበደኩም ነገር ኣይከውኒ ንዝበልኩሞ ነገር ዓቕሚ የብለይ ንዝበልኩሞ ነገር ኣምላኽ ኣብ ሂወትኩም ዘቐመጦ ፀጋ እምበር ኣምላኽ ብመንፈሱ ኣብ ሂወትኩም ዝገብሮ ሓይሊ እምበር ብኽእለትኩም ከይትእመኑ እግዚአብሔር ይመስገን ኣምላኽ ብዘቐመጠልኩም ፀጋ ኣምላኽ ብዘቐመጠልኩም ኣብ ሂወትኩም ብዝገበሮ ሓይሊ መንፈሱ እምበር በቲ ዝርእዮ ዘለኹም ኩነታት ከይትመላለሱ እዩ እዚ መልእኽቲ ዝመፅእ ዘሎ እግዚአብሔር ይመስገን ጎይታ ኢየሱስ ይባረኽ ሽዑኡ በሎም ድማ ንኣይ ረኣዩ ኢሉ ኣብ 14 ትቐፅለ ኣብ መጀመርታ ሓለዋ ፍቅለይቲ ብኡ ዘብዐኛታት ምስ ተለወጡ ግደወን ነቶም ምስኡ ዝነበሩ 100 ሰብኣይ ናብቲ ወሰን ሰፈር መፁ መለኸት ከዓ ነፍሑ እቲ ኣብ ኣእዳዎም ዝነበረ ዳንስ እውን ሰበርዎ ብፀጋመይቲ ኢዶም ፍናታት ብየማነይቲ ኢዶም ከዓ ክነፍሑ መለኸት ሓዙ ሰይፊ እግዚአብሔርን ግደወንን ኢሎም ድማ ጨደሩ ነፍሲ ወከፍ ኣብ ስፍርኡ ኣብ ዙርያ እቲ ሰፈር ቆመ ሽዑ ብዘሎ እቲ ሰራዊት ጎየየ ጨርሑ እውን ሃደም እውን ከዓ 300 መለኸት ድማ ነፍዑ እግዚአብሔር ከዓ ሰይፉ ነፍሲ ወከፍ ናብ ብፃዩን ናብ ብዘሎ እቲ ሰራዊትን ገበሮ ሰራዊት ድማ ኣብ ፀራራ ኣቢሉ ክሳዕ ቤት ሺጣ ክሳዕ እታ ኣብ ገምገም ኣብ ኣቤል መሓላ ዘላ ጣቦት ሃደመ ሰብ እስራኤል ድማ ናብ ንፍታሌምን ናብ ኣሴርን ናብ ኩሉ ምናሴን ተኣከቡ እሞ ንምድያን እውን ስዒሮም ሰግግዎም ግደወን ድማ ንምድያን ክትቀባበልዎም ውረዱ እቲ ማያት ክሳዕ ቤት ባሮት ዮርዳኖስ ድማ ሓዙሎም ኢሉ ናብ ብዘሎ ኸረን ኤፍሬም ልኡኻ ሰደደ ሽዑኡ ኩሎም ሰብ ኤፍሬም ተኣኪቡ ነቲ ማያት ክሳዕ ቤት ባራት ዮርዳኖስ ሓዝዎ ይብል እግዚአብሔር ይመስገን ክብርን ኣምላኽ ይኹን ክብርን ኣምላኽ ይኹን እንጂ ኣሕዋተይ እንታይ ኢና ንርኢ ዘለና እዞም 300 ሰባት ንምልክት ይሁዳኦም ይወፁ ዘለዉ እምበር ኣብ ሜድያን ዝዋጋኣሎም ዘሎ መን እንድሕር ኢልና እግዚአብሔር እዩ እግዚአብሔር ይመስገን እግዚአብሔር እዩ ተዋጊእሎም ብምንታይ ተዋጊእሎም እንድሕር ኢልና ኣብ ነንሕድዶም እዮም ተዋጊኦም መን ተዋጊእሎም እንድሕር ኢልና እግዚአብሔር እዩ ዝዋጋኣሎም ዘሎ ክብርና ኣምላኽ ይኹን እንጂ እንታይና ሎማዓንቲ ንርኢ ዘለና ፀጋ ኣምላኽ ብሓይሎም ብኽእለቶም ብዓቕሞም ዘይኮነ ፀጋ ኣምላኽ ኣብ ሂወትና ዘሎ ኣብ ሂወትና ዝቐመጡ ፀጋ ኣምላኽ ንዕኡ ክንእመን ሓይሊ ኣምላኽ ኣብ ሂወትና ዝቐመጡ ንዕኡ ክንእመን ብሓይለይ እምበር
بخلتن بفلتتن هيكون من هيدا بمنفسين بحيلين يبل قويتا سراويت يزبل እግዚአብሔር ይመስገን አምላኽ በኃይሉ አምላኽ በመንፈሱ አምላኽ ብናቱ ጸጋ አባኹም ብዘቐመጦ ጸጋ ተኣዋና ተቐሚጡ ዘሎ ጸጋ አምላኽ ተገሊጹ እዩ ተባህለ ንዓና ዝተገለጸልና ጸጋ አምላኽ ሓይሊ አምላኽ በኣና ክግለጽ ሓይሊ አምላኽ ኣብ ህይወትና ክግለጽ መታን ክኸውን እቲ ማዕለያ ዘይብሉ ሓይሊ ኣባና ኣብዚ ምድሪ እዚ ንማላለስ ኣባና ኣብዚ ምድሪ እዚ ድኹም ኮይኑ ዝስማዓና እንታይ ኣቐሚጡ እንድሕሪልና ማዕለያ ዘይብሉ ሓይሊ እግዚአብሔር ይመስገን እዚ ጸጋ እዚ ክግለጽ እዚ ሓይሊ እዚ ክግለጽ እንገብሮ ግን ሕና ክንእመኖ ከለና እዩ ጎይታ ኢየሱስ ይመስገን እንታይና ንርኢ ዘለና እዚ ጸጋ እዚ ክግለጽ ዝገብሮ እዚ ሓይሊ እዚ ክግለጽ ዝገብሮ ኣሎ ኢልና ክንእመን ከለና ጅናይ ይደወን መበገሲኡ ኣይክእልኒ ኣምላኽ ምሳና የለን እዩ ኣምላኽ ክሪኦ ከሎ ግን ኣታ ሓያል ጅግና ዝኾነ መጨረሽኡ ክንሪኦ ከለና መሪሕዎም ናብ ውግእ ክኸይድ ከሎ ኣምላኽ ብኡ ንምልክት ዓወት ንኽቦ እምበር ናይ ጊደወን ጅግንነት ናይ ጊደወን ዓቕሚ ብሰብኣዊ ዓቕሙ ኣይኮነን ኣምላኽ ጅግና ዝብሎ ዘሎ ትኽእል ኢኻ ዝብሎ ዘሎ በዚ ክእለት ኣይኮነን ኣሕዋተይ ሎማዓንቲ እዚ ተኣመኑ እዚ ኣወጅዎ ኣምላኽ ኣብ ህይወተይ ጸጋ ኣቐሚጡ ኣሎ ኣምላኽ ኣብ ህይወተይ ብመንፈሱ ሓይሊ ኣቐሚጡ ኣሎ ዝኸበደኒ ነገር ኣሎ ድዩ ከገልግል ኢለ ኣምላኽ ኣብ ህይወተይ ተዛረቦ ቃል ኣሎ ድዩ ኣምላኽ ብናቱ ሓይሊ ብናቱ ክእለት ብናቱ ጸጋ ከገልግል ዓቕሚ ኣለኒ እግዚአብሔር ይመስገን ክብርን ኣምላኽ ይኹን ወሪድና ከም ዝረኣየናዮ ድማ ሓደ ግዜ ኣሕዋተይ ኣምላኽ ከም ዝዋጋኣሎም ኣሚኖም ንኽወፅውን ኣብ ህይወቶም ትብዓት ኣብ ህይወቶም ምግላፅ እዩ ዘድልዮም ዳስዋዩ ብኸምኡ እዩ ኣምላኽ ንጊደወን ውረድ ናብ ሰብ ሚድያ ብዛዕባኹም እንታይ ስእሊ ኣለዎም ንዓኹም ክሪኡሲ ብዛዕባኹም ዝተነገሮም እንታይ እዩ ዘሎ ረኣዩ ኢሉ ምስ ተዛረቦም ሕልሚ ከም ዝረኣዩ እሞ እቲ ሕልሚ ድማ ጊደወን ዓወት ከም ዝረክብ እንጂ ሓደ ግዜ ንርእስና ንሪኦ ኣረኣያ ንርእስና ንገልጾ ኣገላልፃ ንርእስና እንህቦ ሽም ኣሕዋተይ ኣምላኽ ከም ዝሪኦ እዩ ክኸውን ዘሎ ኣምላኽ ከም ዝገልጸና ቃል ኣምላኽ ከም ዝዛረበና ኣምላኽ ኢኹም ዝበለና ቃል ኣምላኽ ኢኻ ዝበለና ንዕኡ ኢና ክንመላለሶ ዘለና ንዕኡ ኢና ክንነብሮ ዘለና ምክንያቱ ብጸጋ ኣምላኽ እምበር ካብ ርእስና ኣይኮነን ንእምኖ ዘለና ጸጋ ኣምላኽ እዩ እግዚአብሔር ይመስገን ብጣዕሚ ዝገርም ኣብ ቃል ኣምላኽ ካብ ዝረኣናዮ ግን ካብቲ ጊደወን ዝተገለጸሉ ብዛዕባ ርእሱን ብዛዕባ እቶም ሰለስተ ሚእቲ ጸላእቱ ዘለዎም ኢንፎርሜሽን ወይ ፍልጠት በዚሑ ርእይዎ ሰሚዖምሲ ፈሪሖም እግዚአብሔር ይመስገን ናይ ጊደወን ሴፍሲ ዓወት ረኺባ እያ ናይ ጊደወን ሴፍ እያ ኢሎም ብዛዕባ ዓወት እስራኤልሲ ቅድሚ እስራኤላውያንሲ ሜዳናውያን እንፈሊጦም ጸላእቶም እንፈሊጦም ብዙሕ ግዜ ኣብ ናይ ጸሎት ምስክርነት ኣብ ማእሰርቲ ናይ ጸልማት ኣሰራርሓ ወፂኦም ዝምስክርዎ ምስክርነት ካብ ዝምስክርዎ ብጣዕሚ ዝገርመኒ ንሕና ክንጽሊ ከለና ካብ ንፈልጥዎ ይኸውን ኢልና ካብ ንግምቶ ንላዕልሲ ጸሎት ክኸውን ከለዎ እዮም ዝብሉ ኣብቲ ዙርያቲ ክንከውን ዓቕሚ ንስእን ንምንታይ እንድሕር ኢልና ሓዊ ስለ ዘቃጽለና ክንቀውም ስለ ዘይንኽእል እዮም ዝብሉ ንጽሊ ከለና ግን በዚ እምነት ኮይና ንጽሊና ብዙሕ ግዜ በዚ ፍልጠት እዚ ኮይና ንጽሊና ብዙሕ ግዜ ጸላኢና ዘለዎ ኢንፎርሜሽን ግን ኣብ ዞናና ክቆም ከም ዘይክእል ንኣምላኽ ክንእመን ከለና ንኣምላኽ ክንእውጅ ከለና ንኣምላኽ ኣምላኽ ኢኻ ኢልና ክንእውጆ ከለና ግን
ኣብዮትና ዝኸውን ኣብ ከባቢና ዝኸውን ነገር ዓይንትና በሪሁ እንተንሪኦ ዋት እንታይ እዩ ደኣዩ ዝምግላፅ ዘይተገፀለይ ኢልና ብናይ ዓወት ኣረኣያ ብናይ ዓወት ርድኢት ክንመላለስ እዩ ዝገብረና እግዚአብሔር ይመስገን ስለዚ ፀጋ ኣምላኽ ተገሊፁ ንኩሉ መድሓን ኣምፅኡ ክብል ከሎ ኣብ ሂወትና ንዓለማዊ ነገር ከይድና ክንመላለስ ይገብረና ዓቕሚ ንኽነገልግል ዓቕሚ ንኽንመላለስ ድማ ይኹነና እዚ ዓቕሚ ድማ ሰዓርቲ ኮይንና ክንመላለስ ብምንታይ እንድሕር ኢልና ብመንፈሱ እግዚአብሔር ይመስገን ብምንታይ እንድሕር ኢልና ብመንፈሱ ብምንታይ እንድሕር ኢልና ብመንፈስ ኣምላኽ እግዚአብሔር ይመስገን ስለዚ ሎማዓንቲ እንታይ ዝብለና ዘሎ ኣምላኽ እንድሕር ኢልና ፀጋ ኣምላኽ ኣባኹም ኣሎ ሓይሊ ኣምላኽ ኣባኹም ኣሎ ከምቲ ንጊደዎን ኣተሓያል ጅግና ዝበሎ ጅግና ዝገብረና ብዓወት ዘመላልሰና ፀጋ ኣምላኽ ኣባና ኣብ መንጎና ኣብ ሕብረትና ክግለፅ ዝገብሮ ክርስቶስ ብዝኸፈለ ዋጋ ኣብ ሂወትና ዝኾነ ፀጋ እዩ እምበር ብክእለትና ኣይኮነን ኣምላኽ እዩ ነቲ ዝውግእ ዝዋግኦ ንሕና ንእመን ጥራይና ንሕና ንምልክት ጥራይና ንቐርብ ንሕና ንምልክት ጥራይና ነገልግል ንሕና ንምልክት ጥራይና ኣብዚ ምድሪ እዚ ክንመላለስ ዘለና ኣምላኽ እንዳገለፅና ንመላለስ እቲ ሓይሊ ዝህበና በቲ ሓይሊ ዝህበኒ በቲ ሓይሊ ዝህበኒ ኣምላኽ ይመስገን በቲ ሓይሊ ዝህበኒ ንኹሉ ይኽእሎ እየ በቲ ሓይሊ ዝህበኒ ብክርስቶስ ንኹሉ ይኽእሎ እየ ኢልና ክንመላለስ ዓቕሚ ይህልወና ጎይታ ይመስገን ክብርና ኣምላኽ ይኹን በዚ ክንውዲ ኢና ኣምላኽ ይመስገን ክብርና ኣምላኽ ይኹን ጎይታ ስለተዛረብካና ነመስግነካ ኣለና ስለቲ ቃልካ ኣብ ሂወትና ዝፈሰሰ ተመስገን ኣብ ሂወትና ሚእቲ ዓበት ይኹን ኩሉ ክብሪ በይንኻ ውሰድ ሎማዓንቲ ንህዝብኻ ስለዘንቃሕካን ስለዝሕየልካን ስለዘበርታዕካን ተመስገን ብሽም የሱስ ኣሜን ኣሜን ኣሜን